የካዋር ቲቪ። ሰላም ሰላም ክቡራት ተኸታተልትን ተዓዘብትን፣ ሰላምኩምን ቀሳነትኩምን ወሓዚ ክኾነልኩም ሰናይ ትምኒተይ እዩ። ኣብ ይካዋር ቲቪ ወዲ ሃይለ ካርቱም ኢና ዘለና። ናይ ሎሚ ኣጋጣሚ ድማ ከምዚ ኣብ ኣርእስቲ ተጠቒሱ ዘሎ እዩ ዘሎ መደብና። ናብቲ መደብና ቅድሚ ምሕላፈይ ግን ኣብዚ ዘለናዮ ካርቱም ማለት እዩ ብዙሓት ስነ ጥበበኛታት ኣለዉና። ገለ ንምጥቃስ ከም በዓል ሕጉሻ፣ ዮሃና ጸጋይ፣ ብስራት፣ ፊሽ፣ ብዓቢኡ ኸኣ ኣብርሃም ኣንቲኮ ኣለዉ ማለት እዩ። ሕጂ ኣብ ገለ ገለ ኣጋጣሚታት ተጸዋዊዕና እውን ነሳትፍ እንዲና። ሎማዓንቲ ኸኣ ኣብዚ ዘሎ መደብና ማለት እዩ ንግሆ ኣጋጣሚ ምስ ኣንቲኮ ምስ ተራኸብና ናብዛ መደብ ሒዘዮ መጽየ ኣለኹ። ምሳይ ኣሎ፣ ተኸታተሉና፣ ብሓንሳብ ንጽናሕ። ናብቲ መደብና ከብለኩም። ከምዚ ወዲ ሃይለ ዝበሎ፣ ሎም መዓልቲ ፍልይ ዝበለ መደብ እዩ ዘሎ። ካብቲ ፍልይ ዝበለ መደብ ኣብ ህይወትና፣ እዞም ትርእይዎም ዘለኹም ክልተ ሰብ ሓዳር፣ ብፍላይ ኣብቲ ዘሕለፍዎ ኣብ ናይ ሓዳር ህይወት ምቅር ዝበለን እንደገና ኣዘናጋዕን ነገራት ኣለዎም፣ መሃሪ። ካብዚኦም ክንመሃሮ ንኽእል ብዙሕ ነገር ኣሎ። ብፍላይ እቶም ሰብ ሓዳር፣ ብሕጂ ሓዳር ንገብር፣ ብሕጂ ኣብ ኩሉ ህይወትና ንኸዶ ተጻሚድና፣ እዚኦም ዓቢ ኣብነት ክኾኑና እዮም። ብመጀመርታ ናብኦም ክንመጽእ፣ እንቋዕ ደሓን መጻኹም። ንሕና እውን እንቋዕ ደሓን ጸናሕኩም። ስለቲ ክብርኹም ዓዲምኩም ብክብሪ ዘምጻኹምና እውን ኣዚና ኢና ነመስግነኩም። የቐንየልና። ሕጂ እቲ ካብቲ ድመሰጠና ናትኩም እንታይ መሲልካ? ንሕና ብፍላይስ ኣብ ዝሃለና ንሃሉስ ካብቲ ባህልና ድዩ ልምድና ድዩ ምሻሎ ከየጥፋእና ኢና ኣብ ዝበዝሕ ንኸይድ ማለት እዩ። ምሻሎ ስደት ጸጊሙኒ፣ ናብራ ሸጊርኒ ገለ ከይበልና ካብቲ ባህልታትና ናብ ደቅና እውን ነሕልፈሉ ብዙሕ ኣጋጣሚታት ኣሎ። ከምዚ ኢልኩም ብምምጻእኩም ድማ ብጣዕሚ ኢና ነመስግነኩም። ሕጂ ናብቲ መደብና ክንኣቱ ኢና። እንታ ንሓፈሻዊ ተዓዘብትና ድማ ክከታተልዎ ማለት እዩ። እስከ ሓጺር ሌላኹም። ኦኬ፣ ኣነ መጀመርያ ሙሴ ዘርማርያም ወልደስላሴ ይበሃል። መበቆል ዓደይ ደቀምሓረ ድምበዛን እዩ ማለት እዩ። ዞባ ዓንሰባ ንኡስ ዞባ ዓዲ ኬለዛ። ጽቡቕ። ኣነ ኸኣ ብስራት ገብረብርሃን ገብረመስቀል ይበሃል። መበቆል ዓደይ ደቀምሓረ ድምበዛን፣ ንኡስ ዞባ ዓዲ ተከሌዛ፣ ዞባ ዓንሰባ። ጽቡቕ፣ እዚ ሓጺር ሌላ ማለት እዩ ብስር። ሕጂ ማለት ንግሆ እንድዩ ዘሎ ኣብዚ፣ ኣብዚ ዓዲ ኸኣ ከምዚ ትፈልጥዎ ዝበዝሕ ግዜ ሰብ ንግሆ ስለ ደይትስእ፣ ምናልባት ድምጽኺ ኣይቆረስክን ዲኺ? ቆሪሰ፣ ቆሪሰ እዚ። ማለት ኣብ ቆጸራ እኮ ኣርኢኹምና ኢኹም። እቲ ቆጸራ ሓበሻ ዝበሃል ሴርኩሞ ኢኹም ዘለኹም። ንኻልኦት እውን ከምኡ ክኾነልና ንትምነ ማለት እዩ። ሕጂ እስከ ኣብዚ ካርቱም ማለት እዩ ክንደይ ዓመት ተቐሚጡ? ኣብ ካርቱም ልክዕ 7 ዓመትና ጌርና ኣለና ማለት እዩ። 2015 ወርሒ 10 መጺና። ሕጂ 7 ዓመትና ዳርጋ ቀሪብና ኢና ማለት እዩ፣ ወዲና ኢና። ከመይ ኣሎ ምኻድ ምስዚ ዘሎ ኩነታት ኣየር፣ ናህሪ ዋጋታት፣ ናብራ ከመይ ኣሎ? ካርቱም ምስቲ ዝነበረ ሕጂ ክትሪኦ ከለኻ ብጣዕሚ ከቢድ እዩ። ግን ኩላ ግዜ ንከቢድ ነገር ተመስገን እንተሓዊስካሉ ዘይሰዓር ነገር የለን። እቲ ዝዓበየ ጸጋ ተመስገን እዩ። ምኽንያቱ ሃሊካ ኣመስጋኒ እንተኾይንካ፣ ዘይብልካ ኣመስጋኒ እንተኾይንካ፣ ትሰዓር ተመስገን እዩ። ንጅባናን ንርእስናን ክመልኦ ዝኽእል ምስጋና ጥራሕ እዩ። ሃሊካ እውን ከተመስግን ዘይትኽእል እንተኾይንካ፣ ዋላ ሓንቲ በረኸት የብሉን ማለት እዩ። ብዘለኻዮ ዕጉብ እንተኾይንካ ግን፣ ክብሪ ምስጋና ንኣምላኽ ኢልካ እንተኾይንካ፣ ዕጉብ ኢኻ ማለት እዩ። ስለዚ ሱዳን ኣዝዩ ጽቡቕ ነይሩ። ሕጂ ምስዚ ዘሎ ኩነታት ግን ይኸብድ እዩ። ተመስገን እንተልካ ግን ዘይሰዓር ነገር የለን። ብጣዕሚ ጽቡቕ። ሕራይ ጽቡቕ። ብፍላይ ናብራ እንተልዒልና ዝያዳ ንደቂ ኣንስትዮ እንድዩ ዝተኣሳሰር። ከመይ ብስር? ከመይ ኣሎ? እዚ ናብራስ ከመይ ይሕለፍ ኣሎ? ኣምላኽ ይመስገን። ኣነ ብጣዕሚ ጽቡቕ ኣሎ። ምኽንያቱ በደለካ ከምቲ ክብሎ ዝጸንሐ ተመስገን ጥራሕ ክትብል ኣለካ። ተመስገን እንድሕር ዘይልካ ዋላ ሓንቲ ነገር የለን ማለት እዩ። ብተመስገን ከኣ ኩሉ ንሓልፎ ኣለና። ኣምላኽ ይመስገን። ብዓቢኡ ነዞም ደቅና ስለዝሃበና ንሕና ሱዳን ልዕሊ ማንም ተመስገን ኣምላኽ። ደሓን ጽቡቕ፣ እወ፣ ተመስገን እንድዩ ማለት ተመስገን መግቢ ኸውን ድዩ? እወ። እስከ፣ እ? እወ፣ ተመስገን፣ እወ፣ ተመስገን፣ እወ፣ እንድሕር ኣመስጊንካ መግቢ እዩ። በታ ዘላትና ተመስገን ኢና ስለ ንሓልፋ ዘለና ምስ ሓዳረይ፣ ከምዚ ዘለኹዋስ ንኩሉ ሰብ ይፍጠረሉ እየ ዝብል በቃ። በቃ ሕጂ ናብዚ ዓዲምናኩም ዘለና፣ ከምቲ ኣርእስቲ ጠቒስናዮ ኣለና ማለት እዩ። ሕጂ እቲ ኩነታትኩም ንዓኹም ኣብነት ክትኮኑ፣ እንሻሎ መምሃራን ኢልና ኢና ኣብቲ ሕብረተሰብናስ ገለ ንእሽተይ ትምህርቲ እንተሕለፍና ኢልና መጺና። ሕጂ ኣብዚ ሲ ነዊሕ ዓመት ተቐሚጥኩም ኣለኹም። እዚ ኸኣ ብዘይ ውላድ ከኣ ነዊሕ ዓመታት ኢኹም ሓሊፍኩም። እስከ ክንደይ ነይሩ እቲ ዓመታት? እወ፣ ንሕና 2003፣ ሰሪሕ ወርሒ 2 ዕለት 25 ተመርዒና። ብዘይ ውላድ ከኣ ንኣስታት 13 ዓመትን 6 ወርሕን ጸኒሕና ማለት እዩ። ኣብዚ ብዙሕ ሓርጎጽጎጽ ኣይነበረን። ምኽንያቱ ኣነ እንታይ ዝብል እምነት ኣለኒ፣ ውሉድሲ ውህበት ናይ እግዚኣብሄር እዩ ዝብል እምነት ኣለኒ። ብሓቂ ካብ ውሉድ ናይ እግዚኣብሄር ውህበት እዩ። ሕጂ ውላድ ንምርካብ ብዙሕ ማጨሎት ከይደ፣ ብዙሕ ሕክምና ከይደ፣ ግን እታ እሱ ዝወልዳ መዓልቲ ስለ ዘይኣኸለት ኣይረኸብኩን ማለት እዩ። ንስኺ ናባኺ ክመጽእ። ሓበሽ። ከመይ ናብራኹምስ ከመይ ነይሩ? እስከ ኣስፍሕ ኣቢልካ ግለጾ። ስቕ ኢልኩም ዲኹም ትጠማመቱ ዲኹም ነይርኩም? ወይ ከኣ ክትሓልፍ ዲኻ ትሪኣ ነይርካ? ወይ ኣብ ኣገልግሎት ድያ ነይራ ምሳኻ? ምሽ ከመይ እቲ ሌላኹም እስከ ብኣ እሞ ክንጅምር? ሓበሽ። ገዛና ናትናን ናቶምን ብሓንሳብ ጥቓ ጥቓ እዩ ነይሩ። እዋ። ኣነ ካብ ምስኦምስ ዝበዝሕ ህይወተይስ ምስኦም እየ ነይረ ማለት እዩ። ብሓንሳብ ጥቓ ጥቓ ስለ ዝነበረ። እዋ። ሕጂ ዓባይ ሓፍቲ ኣላ ብጣዕሚ ሓዚላ ኣዕብያትና ማለት እዩ፣ ንዓይን ንምንኣሰይ ሓወይን። እዋ። ንሕና ኸኣ እቲ ገዛ ብሓንሳብ ስለ ዝነበርና ክንምርዖ ደኣ እዩ ዘይነበረ እምበር፣ እቲ ፍቕሪሲ ነይሩና ማለት እዩ። ካብ ንእሽተይና፣ ካብ ህጽነትና ከለና እዩ ጀሚሩ ነይሩ። ግን ብሕውነታዊ ደኣ እምበር፣ ብፍቕራዊ ናብራ ወይ ንሓዳርሲ ኣይጠመትክዎን ኣይጠመተንን ነይሩ ማለት እዩ። ከምኡ ኢልና ኸኣ ዓቢና ማለት እዩ። እሱ ኣገልግሎት ከይዱ፣ ኣነ ብዙሕ ግዜስ ኣይተራኸብናን ነይርና። ንስኺ ትምህርቲ ትመሃሪ እወ፣ ኣነ ኸኣ ነይርኪ ማለት ይመሃር ነይረ። ኣነ ክመሃር ከለኹ ኣጋጣሚ ኣብ ካልእ ሓደ ቤተሰብ ማለት ሰብ ተሓጽየ ነይረ። ኦኬ፣ እወ፣ ኣዎ፣ ጽቡቕ። ሽዑ ብስድራ ማለት እዩ ሕጽዮምኒ። ኣነ ንእሽተይ ነይረ፣ ኣብቲ ሰዓት ዋላ ሓንቲ ኣፍልጦ እውን ኣይነበረንን። ጓል ክንደይ ነይርኪ? ሽዑ ኣብቲ ሰዓት ልክዕ 14 ነይረ ማለት እዩ ክሕጸ ከለኹ። እወ። ሽዑ በቃ ሙሴ ኸኣ ኣገልግሎት ስለ ዝነበረ ድሕሪ ነዊሕ፣ ድሕሪ ሳልሳይ ወራር ተወጊኡ መጺኡ ማለት እዩ፣ ተራኺብና ምስ ሙሴ። እወ። ክንራኸብ ከለና ከም በቃ ብጣዕሚ ከም ሓወይ ማለት እዩ፣ ከም ምዕባይ ሓወይሲ ብጣዕሚ ኣቢለዮ። እወ። ኣነ ግን ኣብቲ ሰዓት ተሓጽየ ዘለኹ። ዝኾነ እወ፣ ስድራስ ትብጻሕኩም ትብጻሕኩም እወ፣ ተባሂሉ ተሓጽየ መርዓስ ዘለኹ፣ እወ። ጥራይ ተቖጺሩ ተሓጽየ፣ ነይሩ። 3 ዓመት ተሓጽየ ነይረ። እወ። ሽዑ በቃ ሙሴ ምስ ርኤኽዎ እሞ ብህይወት ወጺኡ ገለስ ብጣዕሚ በቃ ሓጎሰይሲ መግለጺ ስኢነሉ ማለት እዩ ክረኽቦ ከለኹ። ብኸምዚኣ ኸዓ ሕውነታዊ እንዳቐጸልና ከለና ኣጋጣሚ ምስ ተሓጽየ ነበርኩ ኣይተወደን፣ ኣምላኽ ኣይሓሰቦን። እወ። ተኾሊፉ ማለት እዩ። ብድሕሪኡ ብስድራ ገዛ መጺኦም ናይ ሙሴ ስድራ ቤት ማለት እዩ። ኣነ ሓወይ ኣይምርዖን እየ ናብ ሙሴ ኢለ ኣብየዮም ማለት እዩ። ላላ በቃ እሱ ኸኣ ንዓኽስ ጽቡቅ ገይሩ ስለ ዘበለኪ እወ። ክትምርዓዉ ኣለኩም ኢሎም። ናይ ኣምላኽ ነገር ስለ ዝኾነ ወዲእልና ፈጣሪ ኸኣ ብሓንሳብ ተመርዒና ማለት እዩ። እዚኣ እታ ሓጻር ሌላኹም ነይራ፣ ጽቡቅ። ኣዎ። ሙሴ ከምዚ ዝበለቶ ብሰብ ማለት እዩ። ሽዑ እቲ 2000 ሲ ተወጊእኻ ምስ መጻኻ ማለት እዩ። ኣብቲ ኲናት ኤርትራን ኢትዮጵያን። ሕጂ እንታይ ዝስምዓካ ነይሩ? ትሓስብ ዶ ነይርካ? ማለትሲ እዛ መተዓቢተይ ብስርሲ ትህሉ ዶ ትኸውን? ካላስ በቃ ተሓጽዮም ወሲዶማ ዶ ኾኑ? ኢልካ ዋላ ኣብቲ ድፋዕ ከምኡ ትሓስብ ነይርካ ዶ? ካብ ዝገርመካ ከምኡ ዓይነት ሓሳብ ኣይነበረንን። ከምዚ እቲ ገዛናሲ ክትራን ገበላን እዩ። እዋ። ሕጂ ከምዚ ዝበለቶ ኣቦ ኣስመራ እዩ ዝቕመጥ። እሳን ምንኣሳን ስለ ዝነበሩ ከዓኒ፣ ካብቲ ገዝኦም ዝኸድዎስ ንምሕዳር እዮም ገዝኦም ዝኸዱ እምበር ገዛና ዝውዕልዎ ይበዝሕ። ሕጂ ምንኣስ ምንኣሳ ሓፍታ እቲ ናይቶም ስድራ ፍቕሪ ባልግነት ሓፍቲ ሒዛታ። እዋ። ባልግነት ሓፍቲ ሒዛታ፣ ምዕባይ ሓፍቲ ማለት እዩ። ሕጂ እቲ ፍቕሪ ነይሩ ብዘይ ቀልዓለም ንጓዓዝ ነይርና፣ ሕውነታዊ ፍቕሪ ማለት እዩ። ኣነ ከም ሰብ ከም ኩሉ ኤርትራዊ፣ ሃገራዊ ኣገልግሎት ናብ ካልኣይ ዙርያ ወሪደ፣ ካልኣይ ዙርያ ወዲኤ፣ ናብ ምዱብ ስርሐይ እውን ተመሊሰ ማለት እዩ። እናሰራሕና ከለኻ ከዓ ከምዚ ኩልና ንፈልጦ ንሃገራዊ ልምዓት ኢልና ተበጊስና ኣብ ወራር ኣቲና ማለት እዩ። ሕጂ ንብስራት ኣነ ኣብ ወራር ከለኹ ክምርዓዋ ኢለ ሓሲበ ኣይፈልጥን እየ። ምኽንያቱ ኣብ ወራር እውን ኣነ ኣብቲ ዝነበርኩሉ ዕድመሲ ክሊ 20 እየ ነይረ ማለት እዩ። መኣስ ውጋ፣ መኣስ ስዋ ደኣ ሓስብ እምበር ብዛዕባ መርዓ ኣብ ርእሰይ ሓንቲ መዓልቲ መጺኡኒ ኣይፈልጥን እዩ። ካላስ ኣልሚም፣ እታ ኣነ ኣብ ሳልሳይ ወራር ማለት እዩ፣ ዕለት 9 ወርሒ 6 ተወጊኤ። ኣምላኽ ይመስገን ካብቶም ኣበይ ቦታ እዩ ነይሩ? ኣብ ግንባር ቡሬ 37 ማለት እዩ። ኦኬ። ኣብ ግንባር እዚ ቡሬ ኣይሞከር ዝበሃል? ና፣ 37፣ 37፣ 37 ዕለት 9 ወርሒ 6 ተወጊአ ማለት እዩ። ብዘጋጠመኒ መውጋእቲ ከዓ ኣምላኽ ይመስገን ናይ ስንክልና ቁሩብ ኣጋጢሙኒ፣ ግን ካብቶም ካባይ ንላዕሊ ዝሰንከሉ ብጾተይ ኣለዉ። ካብቶም ዝተሰውኡ ብጾተይ እውን ኣነ ብ10 ግዜ ይበልጽ፣ ጽቡቕ ኣለኹ። ድሒሩ ኣነ ገዛ ምስ መጻኹ ወለዲ ዘይትምርዖ፣ ዘይትምርዖ፣ ዘይትምርዖ ብዙሕ ይረብሾምኒ። ኣነ ኣብቲ ግዜ እቲ ግን ብጣዕሚ ሕማቕ ነይሩ ርእሰይ። ምኽንያቱ እቶም ዝገደፍክዎም ብጾተይ ጥራሕ እዮም ዝረኣዩ ነይሮም ኣብ ርእሰይ። ኣነስ ኩሎም ኮይነስ ብዛዕባ መርዓ ኣቦ ከምኡ ይትበለኒ ንዓይ ኢለዮ ስጋብ ነቢዐ። ከቢድ እዩ። እቲ ወደይ ስለምንታይ ከምዚ ትነብዕ ኢሉኒ፣ ኖ፣ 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 ባባ፣ ንዓይ ከምኡ ከይትብለኒ ኣቦይ ኢለዮ። ኣቦይ ሕጂ ንዓይ ብዛዕባ መርዓ ከይትዛረበኒ። ምኽንያቱ ገና ወራር ጠጠው ኣይበለን። ኲናት ተጀሚሩኒ ጽባሕ ንግሆ ክኸትት እኽእል እየ። ጽባሕ ንግሆ እታ ጓል ሰብሲ ምስ መን እየ ክገድፋ? ስለዚ ንዓይ ብዛዕባ መርዓ ከምኡ ከይትብለኒ። እቲ ባህጊ ጽቡቕ ኣብ ቦትኡ ኣሎ፣ ግን ከምኡ ከይትብለኒ ኢለዮ። ትም ኢሉ ሰብኣይ። ድሕሪኡ ግዜ ናይ ሰላም ግዜ እንዳነፍሐ ከይዱ፣ ሙሴ ወደይ ንዓባ፣ ኖ፣ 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 ኣቦ። ብዘይ ፍቓደይ ሽዕኡ ኣብ ሓንቲ ሰብ ከይዱ። ኣብ ሓደ ሰብ ምስ ከደ፣ እሞ ሙሴ ወደይ ኣነ ጓል ሰብ ኣምጺኤልካ፣ ከምዚ ኢለ ኸኣ ኣትየ ይብለኒ። እዋእ። ኣቦ ንኸየፍቀድኩስ ከመይ ጌርካ ትኣቱ? እታ ጓል መን እያ ኢልኒ፣ ኢለዮ፣ ጓል ክስቶ መሰለኒ፣ ኣይጸልኣን እየ ኢለዮ። ሓብተይ እያ፣ መተዓቢተይ እያ፣ ኣይጸልኣን እየ። ግን ኣነ እኮ መደብ የለኹን። ስለዚ ኣቦይ ኣነ ንዓኻ ክነጽገካ ኢለ ዘይኮንኩ፣ ኣብዛ ሰዓት እዚኣ የለኹን ኣብ መርዓ ኢለዮ። ሶሪ ግን ከምኡ በሎም ኢለዮ። ኣቦይ እሞ መን ምዃና ከ ፈሊጥካ ነይርካ? ፈሊጠ እያ እታ ጓል። እታ ከምጹልካ እታ ከምጹለይ ነጊሩ ጓል ክስቶ እያ ኢሉኒ። እዎ፣ ነጊሮም። ሕጂ ኦኬ፣ ኣቦ ኣነ የለኹን ኣብ ከምኡ ኢለዮ። ድሒሩ እቲ ዘይተርፍ፣ ከምዚ ብስረይ ክትብሎ ጸንሐት ማለት እዩ። ግዜ ምስ ኮነ፣ ብስራት ኣብዚ ግዜ እዚ ኦልሬዲ ተሓጽያ ኣላ ኣብ ዓድና ማለት እዩ። እዎ። ኣነ ምስ በዝሐ ናይ ስድራ፣ ኣቦ ኢለዮ። እሞ ሒዝካ እንተኾይንካሲ ንገረኒ ዶ ሙሴ ወደይ ኢሉኒ። ኣነ ከምኡ ዝበሃል ርእሲ የብለይን። እታ ክትመጽእ ትኽእል ብኣኻ። ቦቦ በደ ትመጽእ እምበር ብዕርክነት ተምጽእ ኣይደልን ኢሉ። እሞ ንከምዚኣ ጓል ክስቶ ጠሚተ ኣለኹ ከዓ ሕጂ እታ ሰብ፣ ዋእ፣ ጽቡቕ ሓራይ፣ ንስኻ ዝፈተኻያ፣ ኻላስ ኢለዮ። ኣትዮም። ኣትዮም፣ ዓድና እንታይ እዩ ድብጻሕ? ቡን ሽኮር እዩ ድብጻሕ። ቡን ሽኮር ኣብጺሖም። ቡኒ ሽኮርን ኣረቅን በጺሑ። ጽቡቕ ተኣሽሙ። ኣልሚም ዳርጋ እሞ ኣነ ይብሎ ኣቦ፣ ኣቦ ካብ ኣተናዮስ ንሕጽሮ ኢለ። ንሕጽሮ። ስለዚ መዓስ እዩ ሕጂ ዝኹን? ድሕሪ እቲ ምስ ሓውኻ ድዩ ምውጋእ? ምስ ሓውኻ፣ እወ፣ ኣብ 2002 ማለት እዩ። 2000። ኣብ 2002 እዩ መጠረሻ ዕለት፣ እወ። ኣብ ወርሒ 9 ገለ ከባቢ ማለት እዩ። ሕጂ ንሕጽሮ ብጽሪ ንግበሮ ገለ ብሎ ማለት እዩ። ኣቦይ ከዓ ሓራይ በል ሙሴ ወደይ ይብለኒ። ኣብ መንጎኡ ዘረባ ኣብቲ ናይ ተሓጽያ ዝነበርኩ ጓል ጽንጽንታ ይሰምዕ። እቲ ኣቦ ንኻልእ ሰብ ይህባ መሊሱ። እዋ፣ እታ ንስኻ እተሓዘ እታ ኣነ ተሓዘኳስ ንኻልእ ሰብ ይህባ። እዋ። ደሓር እታ ኣደ ኸዓ፣ ኣደን ጓልን ኸዓ ናብዚ ወዲ እዚ ናብ ሙሴ እንተዘይኮይና ፍጹም እብላ። እዋ። ሕጂ እምባጋሮ ኣብቲ ገዛ ክፍጠር ከም ዝተፈጥረ ሕጂ ጎረባብቲ ነግሩኒ። ሙሴ ከምዚ እንድያ ዝበሃል ዘሎ ብሉኒ። እዋ፣ እወ። ሓንቲ ጸገም የለን እብሎ። ነቲ ሰብ ካብ ዝገርመካ ወዲ ዓድና እዩ፣ ቤተሰብ እዩ እውን። እዋ። ጸዊዐዮ። ጸዊዐ፣ ሶሪ፣ ደልየካ ኣለኹ ገዛና ኢለዮ። ነቦይ ዋላ ሓንቲ ኣይነገርኩን። ነቦይ ጋሻ መጻና ኢሉ ኮፍ ኢሉ፣ ስምዓኒ ኢለዮ። መጀመርያሲ ኣቦታትና እንታይ ይብሉ፣ ደም ስንሲ ካብ ጡፍ ትብሎ ትውሕጦ ይበዝሕ። ኣነ ኸዓ ሕማቕ ክዛረብ ኢልካ ከይትሓስብ። ኣነ ንስኻን ከኣ ስጋ ኢና፣ የሕዋት ኢና። እንታይ ይብሉ ግን ኣቦታትና፣ ጸብሒ ሽሮሲ ጠስሚ እንተተወሰኾስ መቀረ እዩ። ነቲ ስጋና ሕምነት ክንውስኸሉ ሓሲብና ንሕና ማለት እዩ። እግዚኣብሔር ኣምላክ ግን ኣይወደኦን። ስለዚ ኣብ ገዛኹም ተፈሓናጨሩ ኣለኹም ሰሚዐ ኢለዮ። እዎ ሙሴ ወደይ ከምኡ ኮይና ሰበይትን ጓልን ኣብየናን ኢሉኒ። ደሓን መን እየን ኣብየን ኩሉ በጺሐ ኢለዮ። ንስኻ ዲኻ ትኣቢ ዘለኻ ዋላ ሰበይትኻ ድያ ኣብያ ዘላ ኩሉ በጺሐ እየ። ግን ኣነ ንስኻን ተባሃሂልና ዲና ኣይተባሃልናን። ንጓልካ ብዕራይ ኣፍጠረላ ናተይ ከኣ ላመይ ኮፍ ኢላ ኣላ ኢሉ። ስለዚ ወዲእና ኣለና ኢለ ብኸምዚኣ ታሽሙ ኮይና። ሕጂ ሓደ ሓወቦኣ ኣሎ ንብስራት ቀጻል ዘይትምርዖ እንዳበለ የሸግረኒ ነይሩ። ዋ፣ ቀሺ እዮም እየ። ቤተክርስትያን ክመጹስ ገዛና ኣብታ ጥቓ ኣባ ቀሺ ብሎም ኾይ። እሞ ሓንቲ ሕልሚ ኣላ ሓሊመስ ንስኹም ትፈትሕዋ ኢለዮም። ብስራት ኣብዚ ግዜ እዚ ወዲኣ ኣላ ምስኦም። ምስቲኦም ከኣ ወዲኣ ብስራት። ምስቲኦም ከኣ ወዲኣ ብስራት። ከላስ ብስራት ኣብ ካልእ ተሓጽያ ነይራ፣ ተሪፉ ናታ። ኣነ ኣብ ካልእ ተሓጽየ ነይረ ተሪፉ። ስለዚ እግዚኣብሄርሲ ነናቱ መደብ ኣሎ ማለት እዩ። ናቱ መደብ ስለ ዘለዎ ብስራት ናተይ ክትከውን ክኢላ ማለት እዩ። ሕጂ ነዞም ኣቦ ቀሺ እዮም፣ ንዓ ሓባዮም እዮም። ርኽብ ኣቢሎም ቤተክርስትያን እንዳመፁስ ኣባ ቀሺ ኢለ እዮም። ሪት ምስ ወዲ ኣሳልሙና ብሊ ተሳሊም እዮም። እሞ ሓንቲ ሕልሚ ኣላ ደኣ ንስኹም ትፈትሕዋ ኢለ፣ እዋ ፈትሓን ፈረቓን እምበር ምስ ወደይ ኢልኒ። እሞ ኣብ ሓደ ገዛ ክልእኸኩም እዮም እኒ ተልእኾ ከዓ ከም ትፍፅሙ ንስኹም ደኣ ትኹምስ ከም ዝሰልጥ እፈልጥ እየ። ሕጂ እታ መፍትሕ ኣብ ኢድኩም እያ ብሎም። ፀገም የለን ምስ ወደይ ይብለኒ። እሞ ንብስራት ጓል ቀሺ ደልየ ስለ ዘለኹስ እንዳቢ ቀሺ እተውለ ይብሎ። እዋ እንታይ ኢኻ ትብል ዘለኻ ምስ ወደይ ይብለኒ። እዛ ዝብለኩም ዘለኹ። እዋ እሞ ዘረባ ደኣ ሰሚዕና ነርና እንዲና ደኣ ከመይ ኮይና ኢሎም ነታ ተሓፅያ ዝነበርኩ ማለት እዩ። እዋ ናይ ብስራት ተሓፅያ ነራ እንድያ ኢለ እዮም። እወ ስለዚ ብስራት ናታ ኣይኮነን፣ ኣነ ኸ ናተይ ኣይኮነትን። ስለዚ እግዚኣብሔር ኣምላኽ ብስራት ናተይ ክትከውን ስለ ዝበለ ኣነ ኸ ስለ ዝምንያ ንብስራት ካብ ቅድም ስለ ዝፈትዋ ነበርኩ። ካላስ እብሎ ማለት እዩ። ሓራይ ከይዱ ነቦኣ ማለት እዩ። ምስ ወዲ ዘርማርያምስ ከምዚኣ ድዩ እኽሊ እብሎ። እዋ እሺ ከምዚኣ ኣይሰማዕናን እብሎ። እታ ዘረባ ክብዲ ዓዲ ስለ ዝኾነ ኩሉ ይስማዕ። እወ ከምዛ ንሕና ኮይና እብሎ። እንታይ ምኾነ እብሎ ናይ ዘርማርያም ደኣኒ። ሓራይ ይብሎ ከዓ እሱ። ካላስ መምስላ ነያ ይስደዱ ብሎ ነቦይ ማለት እዩ። ሓራይ ይብሎ ኣቦ ሆይ ምስ ሓወቦይ ክይድዎ እሞኒ ከምዚ ኢላ እንዳ ቀሺ። መን ቀሺ? ቀሺ ገብረብርሃን። ዋ ቀሺ ገብረብርሃን ደኣ መን ጓል ኣላቶ ምስ ወደይ ይብለኒ ብስራት። ዋ ትረድአ ተሓፅያ ዘይኮንኩም ዘላ ብለኒ። ሰብ ከዓ ከምዛ ንሕና ኮይኖም ወዲኦም እዮም እብሎ። ወዲኦም ሓራይ ከይዶም መርሓባ ኢሎም ተቐቢሎሞ ማለት እዩ። መርሓባ ኢሎም ተቐቢሎሞም ጓል ከዓ ተሓቲታ። ዋ እሞ ነዚ ኣባል ሓንቲ ሙሴ ሓወይ ንዓይ ብመርዓ ብገለ ኣነ ጠሚተ ይፈልጥኒ እየ፣ ግን ዋላ ሓንቲ ዘውፅኣሉ ነገር የለን ሓወዩ ኢላቶም። እሞ ሂብናኩም ኣለና ኢሎሞ ማለት እዩ። መፂኦም ኣቦይ ንሓ ኣቦይኒ እሞ ምስ ወደይ ሰሊጥና ኣሎ ኢሎምኒ። እወ ከም ሰለጥካ ኣነ ይፈልጥ እየ፣ ግን ፅቡቅ እንኳዕ ሰለጠኩም ኢሎም። ኣብዚኣ በቃ ሓዳር ኮይና ኦልሬዲ መርዓ ተቆፂሩ። ሕጂ ናብቲ ቀንዲ ሕቶና ከነኣቱ፣ መቸም ክነዋጥረኩም እንዲና በትን በትን ኮይና፣ ምኽንያቱ ናትኩም መሳጢ ዛንታ ስለ ዘለዎ። ክቡራት ተዓዘብቲ፣ እዚ ክንሰምዖ ዝጸናሕና ቁርብትለይ ባክግራውንድ ናይቲ መጀመርታ ዝነበረ ኣላልዮኦም እዩ። ጓል ገዛውቱ፣ ጎረቤቱ፣ ሓፍቱ ስለ ዝነበረት ጠሚትዋ። ንሓዳር እውን ኣይሓስባን እዩ ነይሩ። ድሓር ግን ኣጋጣሚ ናብ ሓዳር ኮይኑ። ሕጂ እዩ ዘሎ እቲ ሕቶ። ሕጂ ሕቶታት ክንጅምር ኢና። እንታይ ምበልኩ ኣነ ኣብዚ 13 ዓመት ፍቕርኹምሲ ብዘይ ውላድ እሞ ተኸባቢርኩም ክትከዱ ከለኹምሲ እንታይ እዩ ማለት፣ ታእሽሙ ነይርዎ ዶ? ከምዚ ሓርጎፅጎፅ ነይርዎ ዶ ኣብ መንጎኹም? ማለት ደይ ምውላድሲ ቁርብትለይ ታእሽሙ ይገብረካ እዩ። ክብድ በለ እዩ። 13 ዓመት ብዘይ ውላድ ኮፍ ኢልካ ኣብ ሓዳር፣ ጸገም ካባኻ ድዩ ጸገም ካብኣ ድዩ ኣብ ዘይትፈልጠሉ ደረጃስ ከመይ ተጸዋዊርኩም ትኸዱ ነርኩም? እቲ ሓዳር ሕጂ ታእሽሙ ዝበሃል ምጽውዋር እንዲ ዝበሃል፣ ምጽውዋር ምክእኣል እዚ እንዲ እቲ ዝለዓለ ዘምጽኦ። ከመይ ነይሩ እቲ ተጸዋርነት ኣብ ክልቲኹም? ካልኣይ ከ ኣነ ዶ ኸውን ኣነ ዶ ኸውን ዶ ትበሃሃሉ ነርኩም? እስከ ብስራት ክንጅምር። እስከ ኣፋ ዓቢስናያ እንዲና ውዒልና፣ ሕጂ ኸዓ ካብኣ ታእሽሙ ክንገብር። ሕራይ ሓቅኻ ጽቡቕ ኣለኻ። ወላ ሓንቲ ይነበረናን። በቲ ሽዑ ከማን ብጣዕሚ ፍቕሪ ነይርና። ኣነ ብዝያዳ ዝጭነቕ ነይረ እምበር ሙሴ ብዙሕ ኣይጭነቕን ነይሩ። ኣነ ግን ብጣዕሚ ካብ ጭንቀት ተላዕለ ሲ ካብ ጥዒ ዝሓልፎ ነበርኩ፣ ሓይመ ዝሓልፎ እንድየ ነይረ። ብዝያዳ ከማን ንኽቡር በዓል ቤተይ ከመስግኖ ዝኽእል ሲ ሓወይን በዓል ቤተይን ማለት እዩ። ብኩሉ ኩሉ በቃ ሓንቲ መዓልቲ ሓሚመ እያ ዘላ ኢሉ ኣሸጊርና ኣይፈልጥን እዩ። በሺ ከማን ናብራ ገዛን ኩሉ ነገር እንዳተኸኣኣልና እንዳተሸፋፈልና ከምዚ ናህና ዝነበርናዮስ ንዝኾነ ሰብ ይፍጠሩ ድየ ዝብል ኣነ በቃ። ሓርጎጽጎጽ ዝበሃል ከኣ ኣይነበረናን። ማለትሲ ከምዚ ዝጠቐሶ ኣነ 13 ዓመትን ገለን ኢኹም ጌርኩም። ሕጂ ብኣፍና ኢና ንጽውዖ ዘለና እምበር ከቢድ። እዎ፣ ከቢድ እዩ። ሕጂስ ዋ ውላድ ኣቢና እሞ ንፈላለ ገለ ብውሽጥኽስ ገለ ከምኡ ኣይመጻክን ነይሩ? ኣይመጸንን። ንኣምላኸይ ጸሎት ዝገብሮ ነበርኩ ከዓ ብሰንኪ ውላድ ንኣምላኽ ኣይተፈላለየኒ ኢለ ለይቲ መዓልቲ ጸሎተይ ንሳ እያ ነይራ። ብካልእ ኣንቺ መንቺ ከዓ ክትፈላለ ትኽእል ኢኻ፣ ክትቀባበጽ ትኽእል ኢኻ። ብውላድ ግን ክትቀባበጽ ስለ ዘይትኽእል ንኣምላኽካ ለይትን መዓልትን ጸሎተይ ንሳ እያ ነይራ። ብውላድ ከይፈላለየኒ ኢለ። ብፍጹም። እታ መዓልትስ የላን፣ በቃ፣ እታ ሓሰብክላስ የላን። የላን። ሕራይ እስኪ ኣቶ ሙሴ ኸ፣ ካብዚ ፍልይ ዝበለ ወይ ሓሳቡ ገለ ተሎ፣ ብዛ 13 ዓመት ከመይ ትብል እስከ ከም ናይ ወይዘሮ ብስራት? እወ፣ ኣነ እውን ንዑ እየ ክደግም። ፍልይ ዝበለ የለ ማለት እዩ። 13 ዓመት ንሕና ብደይ ውሉድ ክንጸንሕ ከለና፣ ዝዓበየ፣ ኪዳን እንድዩ። ምኽንያቱ፣ እሳ ኣቦኣ ገዲፋ፣ ኣቦኣን ኣዲኣን ገዲፋ፣ ኣነ ኣቦይን ኣደይን ገዲፈ፣ ኪዳን ዶ ኾንኩም ብሓንሳእ ክትነብሩ፣ ኪዳን ይኹነና፣ ሓይማ፣ ጸሚማ፣ ዒራ፣ ንኸይትጠልማ ተባሂልና ኢና ኣቲናዮ። ሕጂ እቲ ዝዓበየ ኪዳን ክንሱ ግን መጥመሪ ናይ ኪዳን ፍቕሪ እዩ። ኣብኡ እየ ዝኣምን ማለት እዩ። ፍቕሪ እንተዘይህልወና ነይሩ፣ ነዚ 13 ዓመት ኣይምተጸበናዮን። ከም ዝብለኩም ዝጸናሕኩ፣ ዝዓበየ ኣተዓባብያና፣ ብፍቕሪ ስለ ዝዓበና፣ ኣብቲ ሓዳር ምስ ኣተና እውን፣ 13 ዓመት፣ ዋላ ስቲኖ ስለ ኣብዚ ሰዓት እዚ ኣነ ከም ዝሓጸነይ መርዓዊ እዩ ኮይኑ ዝስምዓኒ። ስጋብ ሕጂ 13 ዓመት ክጽብጽቦ ከለኹ ወይ ኣዕሩኽተይ ክጽብጽቦ ከሎ ብዙሕ ኮይኑ ይስምዓኒ። ግን ኣነ ስጋብ እዛ ሰዓት እዚኣ ከምቲ ሓጻናይ ዘለኹ ኮይኑ ይስምዓኒ። ምኽንያቱ ፍቕርና ሙሉእ እዩ፣ ክብሪ ምስጋና ንኣምላኽ ማለት እዩ። እቲ ዝዓበየ ጸጋ እውን ከመስግኖ ዝደሊ፣ ክልተ ወለዲ። ክልተ ወለዲ ብስድራ ቤት ብስራት ኮኑ ብስድራ ቤት ናተይ ዋላ ሓንቲ ሓርጎጽጎጽ ዝበሃል ኣይነበረን። እስኺ ዘይትፍትኒ ዘይትገድፍዮ፣ እስኻ ኸ ዘይትፍትን ዘይትገድፋ ዝብል ኣምር ኣይነበረን። እምበሽ ፍቕርና ርእዮም ኣምላኽሲ ክህበኩም እዩ ይብሉና ነይሮም። ስለዚ፣ እሳ ናይ ጓል ነገር ኮ ክትንከፍ ምኸኣለት ይብል። ኣነ ግን፣ ካብ ኣቦይ ነደይ ንዘፍቅሮ የለን፣ ግን ንዕኦም ገዲፈ እዮም እዛ ሰብ እዚኣ ብሓዳር ብውላድ ኪዳን ኣትዮ። ዋላ ግደፋ እንተ ዝብሉኒ እውን ኣይምገደፍኳን። ኣነ ማለት እዩ። እሳ ግን ግደፍ ኢሎማ ክትገድፍ ትኽእል እያ ኣይትኽእልን ኣብ ርእሲ ኣትየ ክውስን ኣይክእልን እየ፣ ግን ክትገድፍ እውን ኣይትኽእልን እያ ዝብል ኣምር ኣለኒ ማለት እዩ። ኣነ ከም ሙሴ ግን እቲ ዝዓበየ ኪዳን ስለ ዝኾነ። እወ፣ ሕጂ እንታይ ክብለካ ደሊ፣ ኣብቲ 13 ዓመት ሲ እታ ሕቶ፣ ምእንታን ብርህቲ ክትከውን፣ ክቡራት ተዓዘብቲ፣ ካብዛ ሕቶ እዚኣ ነንሕድሕድኩም እውን ኣብ ኮመንት ርእይቶ ገለ ክትቡላ ነንሕድሕድኩም ክዛረቡላ ኢኹም። ኣብዚ 13 ዓመት፣ ብዘይ ውላድ ምጽናሕ ኣብ ህይወትካ፣ ካለ ጓል ኣንስተይቲ ወይ ጥምት ኣቢልካ ኔርካ ዶ? እታ እዚኣስ ምውላድ ኣብያትኒ እያ እሞ፣ ላ ናብ ካልእ ዳይቨርት ክገብር ወይ ከዓ ንስኺ ከዓ ብነብስኺ እምበር ዶ ኸ ሰብ እዚ ይወልድ እዩ? ከምዚ ኢልካ ደኣ እሞ ክሳብ መዓስ ደኣ እዩ ገለ ተባሂልኩም ትፈልጡ ዶ? እስከ ሕጽር ኣቢልካ ጠሚትካስ ትፈልጥ ዶ? ምናልባሽ ትርድ በለት ሕቶ ክትከውን ትኽእል እያ። ጠሚተ ይፈልኒ። ጠሚተ ይፈልኒ። ኣነ ቅድሚ መርዓይ ሲ ኣምላኽ ይመስገን ከም ኩሉ ሰብ ዕርክነት ምስ ኣሕሊፈ እየ። ኣብ ኪዳን ዝኣተኹሉ ግን ጠሚተ ኣይፈልኒ። ምኽንያቱ እታ ንዓይ ትኸውን ሰብ ስለ ዝረኸብኩ፣ ምኽንያቱ ኣብቲ ግዜና ኸዓ ሕማቕ ግዜ እዩ ነይሩ። እንተዘይርካስ ዝምለሰሉ ሰላም ኣይነበረን፣ HIV ዝነበረሉ ግዜ ማለት እዩ። ኣነ ክፍትን ኢለ እንተ ኣትየስ እታ ጓል ሰብከ ኮፍ ኢላ ከላ ገዛ ንምንታይ ይልክማ? እቲ ዝህብ ኣምላኽ እዩ፣ ካብኣ ከዓ ክህበኒ ክኽእል ኣለዎ ጥራሕ እየ ዝብል ነይረ። ስለዚ ጠሚተ ኣይፈልጥን እየ። ኦኬ፣ ጽቡቕ። ወይዘሮ ብስራት ከ? ማለት ውላድ ምስ ኣበየኩም ገለ መለስ ኣብ 13 ዓመት እሞ ከም ጓል ኣንስተይቲ መጠን ምስኡ ዕድመ ይኸይድ ኣሎ ሕሰብዮ። ኣነስ እንታይ እየ ዝኸውን ዘለኹ? ማለትሲ በቃ ዋላ ንዑ ፈትን ክብሎ እየ ገለ ኢልኪ ወይ ዝተጠራጠርክዮ ነገር ወይ ከዓ ካልእ ዝጠመትክዮ ነገር ኣለኪ ዶ? ከምኡ ገለ ነይሩ ዶ? የብለይን፣ በፍጹም የብለይን። ክኸይድ እውን ኣይደልዮን እየ ነይረ። በቃ ዝውዓለ ተውዕለንስ ኣብኣ ይኸውን እየ። ብሓንሳብ በቃ። ኣራይ ክቡራት ተዓዘብቲ፣ ወዲ ሃይለ ኸዓ ናቱ ሕቶ ኣለዎ። ጌና፣ ነዞም ኣብነታውያን፣ ሰብ ቃል ኪዳን ኮነ ኢልና ኢና ኣነን ወዲ ሃይለን መጺና። እስከ በዝን በዝን እንዳሓተትና እቲ ናይ ብሓቂ ናይ ምስጢር ናይ ቃል ኪዳን ወይ ከኣ ኣይናይ እቲ ደትሮ ዘሎ ክንፈልጥ ካብ ተመኩሮ ካብዚኦም ክንወስድ ኢልና ኢና መጺና። ብወገንካ ወዲ ሃይለ እንታይ ትብሎም ሕቶታት ኣሎ እስኪ? የቐንየለይ ኣንቲኮ። ኣብ ይካዋር ቲቪ ወዲ ሃይለ ካርቱም ኢና ዘለና ክቡራት ተዓዘብትና። ይካዋር ቲቪ። ከምቲ ትከታተልዎ ዘለኹም ንልዕሊ 13 ዓመት ኣብ ሓዳር ጸኒዖም እሞ ብዘይ ውላድ ዝሓለፍዎ እቲ ክፋሉ ኢና ትሕዝቶ ዘለና። ናብኦም ከብለኩም። ኣብ ዝጠቐስናዮ ዓመታት ማለት እዩ። ማለት ንሓዳርሲ እንታይ ዝበዝሕ ሕብረተሰብና እንታይ እዩ? ንሓዳር ውላድ እዩ ዘማምቖ። እግሪ እግርኻ ሕልኽልኽ ክብሉ፣ በቲ ጫቑጫቕ ክብሉ፣ ገለ ክብሉ፣ ገለ ክብሉ ሲ ውላድ ጽቡቕ እዩ እዮም ዝብሉ። ሕጂ ኣብ ከምዚስ እቲ ውላድ ዘይምምጽኡ ከመይ ይስምዓኩም ነይሩ? ስምዒታትኩምስ ልክዕ ማለት ኣብዚ ሕጅስ ኦኬ ጸኒዕኹም ብውሽጥኹም ዝነበረ ከም ዝገለጽኩሞ ከኣ ናይ ስድራ ቤት ናይ ሰባት ጸቕጢ ክመጽእ ክእል እዩ። ባዕ ደይትገድፋ እንዳ ሙሴ ሓንቲ ብስር ዋዕ ተሓጸኺ ዶ ብኻ ሰሊጣ ነይራ ገለ ዝብሉኻስ ምሽ ኣለዉ ክመጹ ክእሉ እዮም። ሕጂ ከመይ ይስምዓኩም ነይሩ ውላድ ክትርእዩ ከለኹም ብዘይ ውላድ ክንድኡ 13 ዓመት እንድሕር? እወ፣ ውላድ ጥዑም እዩ ብዘይ ቀልዓለም። ምኽንያቱ እቲ ሓዳር ክትምስርት ከለኻ ወይ ቃል ኪዳን ክትገብር ከለኻስ ንውላድ ኢልካ ክትኣትዎ። ግን ኣይመጸን ከኣ። ውሉድ ከኣ ናይ እግዚኣብሔር ውህበት እዩ። ኣብ ግዜኡ ከኣ ክህብ ምዃኑ ኣምላኽ ኢኻ ትኣምን። ብኸምኡ እየ ዝኣምን ኣነ ማለት እዩ። 13 ዓመት ኣነ ብደይ ውላድ ክጸንሕ ከለኹሲ ኣይሓስብን ኣይጭነቕን ማለት ኣይኮንኩን። ጭነቕ እየ፣ ሓስብ እየ፣ ግን ናብ ኣምላኽ እየ ዝምለስ። ዋ ኣምላኽ ኣብ መጠረሻ ከይተሕፍረኒ። ኣነ ኪዳነይ ኣጽኒዐ ይኸይድ ኣለኹ፣ ንስኻ ከኣኒ ከምቲ ኪዳን ኣቦና ኣብርሃምን ኣዴና ሳራን ዝባረካ ኪዳነይ ከኣ ናተይ ከምኡ ባርኸኒ። ኣብ መጠረሻ ከኣኒ ውሉድ ሃበኒ። የካዋር ቲቪ። ክቡራት ተኸታተልትና፣ ኣብ ይካዋር ቲቪ ወዲ ሃይለ ካርቱም ኢና ዘለና። ናብቶም ሕቶታትና ንቕጽል ኣለና። ከም ዝገለጽኩሞ ስድራ ጸቕጢ ነይሩ ክኸውን ይኽእል እዩ፣ ዋላ ሰባት ገለ። ግን ንኸምዚ ኢልኩም ንክትቅጽሉስ ብግልጺ ሕጂ እጃምኩም፣ እጃም ሕጂ ብስር እጃምኩም ከመይ ነይሩ? እጃምና ኣነ በቃ ኣምላኽሲ ክበና ምዃኑ ኢልና ጥራይ ጽንዓት ጌርና ኢና ጸኒዕና ማለት እዩ። ምስ ኣምላኽና ጥራይ ኢና ጸሎት ንገብር ኔርና። ናይ ስድራ ኸኣ ከም ዝበልኩኻ ብጣዕሚ ናቶም ሓገዝ ስለ ዝነበረ ኸኣ ልዕሊ ኩሉ ኸኣ ናይ ስድራ ቤት ሓገዝ እዩ ኔርና። ናቶም ሓገዝ ስለ ዝነበረ ከኣ ከጽንዓና ክኢሉ ማለት እዩ። እምበር ናይ ስድራ ተትህሉ ነይሮም ኣብ መንጎሲ ከም ሰብሲ ምተሰናኸልና ማለት እዩ። ግን ናቶም ጽንዓት ስለ ዝነበረና ንሕና ኸኣ ብናቶም ጽንዓት ከኣ ኣዚና ጸኒዕና ማለት እዩ። ኦኬ፣ ኣብቲ እጃም ናትኩም ሲ ድባብ ናይ ስድራ ቤት እውን ሲ ተራ ነይርዎ? እወ፣ ብጣዕሚ ተራ። ናይ ስድራ ቤት እማ ኣዝዩ ተራ ክህልዎ ኣለዎ። ብውልቅኺ ከ እንታይ ትገብሪ ነይርኪ ንስኺ? ብውልቀይ ማለት ኣንጸርጺሩ ዶ ከይድኸውን? ላላ። ይኹር ዶ ኸውን? ላላ፣ ላላ፣ ከምኡ ኢለ ከምዚ ዶ ኣይፈልጥን ኢልክስ እየ። ከ እንታይ ትገብሪ ነይርኪ? ብፍቕሪ ስለ ዝነበረና ኣነ ገዲፍኒ ክኸይድ እዩ ዝብል ሓሳብ ኣብ ሓንጎለይ እውን ሓሲበ ኣይፈልጥን እየ። ኣነ እውን ገዲፈዮ ክኸይድ እየ ዝብል ሓሳብ እውን ኣይነበረናን። ጥራይ ንኣምላኽሲ መጠረሽታስ ብውላድ ሓዋውሰና ጥራይ ኢና ጸሎት ለይትን መዓልትን ምስ ኣምላኽና ጸሎትና ንገብር ነይርና። እቲ 13 ዓመትን ገለን ሲ ዳርጋ ውሑድ መዓልታት ኮይኑ ይስምዓካ እወ፣ ነይሩ። ብሓቂ ከምዚ ዝበሎ ኣብ ሕጽኖት ዝነበርና ኮይኑ ይስምዓና። ምስቲ ብማዕዶ ዝርኢ ዝነበረ ደኣ እምበር ንዓና ነዊሕ ዝገበርና ኮይኑ እውን ኣይተሰምዓናን። ሕራይ ሙሴላ ኣብዚ ትብሎ እንታይ ኣሎ? እጃምካ እንታይ ነይሩ? ትውስኸሉ እንተልዩ ጽቡቕ ኣይኮነን፣ ናብ ካልእ ሕቶና። ዋላ ሓደ ዝብሎ የለን፣ ንሱ ኢና ክንደግም ማለት እዩ። ኣብዛ ውሽጢ 13 ዓመት ከምዚ ዝበልናዮ ዝዓበየ ቃል ኪዳን እዩ። ነቲ ቃል ኪዳን ጠማርካ ፍቕሪ ስለ ዝነበረ ዋላ ሓንቲ ንዓና ንሰብ እዩ ነዊሕ ግዜ ኮፍ ኢልና ከም ዘለና ብዘይ ውላድ ዝግምተና እምበር ኣባና ዋላ ሓንቲ ይስምዓኒ ነይሩ። ኦኬ። ወዲ ሃይለ ሓንቲ ሕቶ ኣላትኒ፣ ኣነ ክሓቶም ደልየ ዘለኹ። ክቡራት ተዓዘብቲ፣ እዛ ሕቶ እዚኣ ኣብ ውሽጥኹም ከኣ ሕቶን መልስን ጌርኩምላ ኣብ ኮመንት ክትጽሕፉልና ኢኹም። እዛ ሕቶ ትርር ዝበለት እያ። ወኪልና ናይ ሰብ ማለት ከመይ ርእይቶ ኣለካ? ወይ ሰሚዕኻ ትፈልጥ ዶ ከምኡ? ወይ ሰሚዕኹም ኣይትፈልጡን ዶ ትኾኑ? ኣነ ሰሚዐ ኣለኹ፣ ስለ ዝሰማዕኩ እየ ከኣ መጽየ። ገለ ገለ ሰብ ሓዳር ኣብ ስደት ሓዳር ክገብሩ ከለዉ ንፕሮሰስ ኢሎም ዝኣትውዎ ኣሎ። ንፕሮሰስ ማለትሲ ፍቕሪ የብሎምን፣ ገለ የብሎምን፣ ጥራይ ናትካ ተሃን ንደገ ንኽትከይድ ፕሮሰስ፣ ንፕሮሰስ ኢልካስ ትምርዖ። ደሓር ኣብ ደገ እንታይ የጋጥም? ኣብቲ ዝብጻሕ ምስ በጻሕኻ ከምዚ ፋሕ ብትን ይኣትዎ እቲ ሓዳር። እቲ ሓዳር ፋሕ ብትን ይኣትዎ፣ ደሓር ኺድ እንዶ፣ ኺድ እንዶ፣ ቦርሳኻ በዚ ዶ፣ ገለ ከምኡ ዓይነት ርድኢታት ሒዞም ጥራይ በቃ ንፕሮሰስ ኢልካ ትሓስቦ ሓዳር ኣሎ። ኣብዚ እንታይ ርእይቶ ኣለኩም? ናትኩም ርእይቶስ እንታይ እዩ? ማለትሲ ንሓዳር ኢልካ ዶ ክትሕዞስ ኣለካ? ወይ ከኣ ንመጻኢ ህይወትካ ብሓንሳብ ምሳኣ ንኽትነብር ኢልካ ዶ ክትሕዞ ኣለካሲ? ወላ ንፕሮሰስ ኢልካ ዝግበር ሓዳር? ፕሮሰስ ንኽሰልጠኒ ንኽሰልጦ፣ ኣብዚ ኣነ ካብ ነዊሕ ዝገብር ምስኡ ሓዳር ሕሸኒ ኢልካ ዝግበር ሓዳራት ኣሎ፣ ነስተውዕለሉ ማለት እዩ። ናይ ብሓቂ ቅኑዕ ድዩ ዶ ትብል? ማለትሲ እንታይ ይሓይሽ ትብሉ እስከ? ብናትኩም ተመክሮ ማለት እዩ። ኣብዚ 13 ዓመት ዘሕለፍኩሞ ናይ ፍቕሪ ህይወት። ኣነ፣ ጽቡቕ ሕቶ እንድዩ፣ ብጣዕሚ ጽቡቕ ሕቶ እዩ፣ ደስ ዝብል ሕቶ ማለት እዩ። ብፍላይ ነዞም ኣብዚ ዘለና መንእሰያት ንኣሽቱ ትውክል ኮይኑ ዝስምዓኒ። ምኽንያቱ መጀመርያ ሓዳር ክትምስርት ከለኻ ከምቲ ኣቐዲመ ዝበልክዎ ህንጻ እዩ። ህንጻ ክትሃንጽ ከለኻ ኣደልዲልካ ኢኻ ትስርት ማለት እዩ። ሕጂ ሎሚ ቃል ኪዳን እንታይ ተቐይሩ? ቢዝነስ። ሕጂ ቃል ኪዳን ቢዝነስ እዩ ዝገብር ዘሎ ዋላ ሓቀኛ ክብለካ ከሎ ብጣዕሚ እዩ ዝስምዓካ። እንሆላ ከዓ ምስ ከዱ እሳ ንቢዝነስ ትኣትዎ፣ እሱ ንቢዝነስ ትኣትዎ፣ ምስ ከዱ ከዓ ፋሕፋሕ ኣትዎ ማለት እዩ። ኣብ ዘይተደልየ ከዓ ቅትለት ትወድቕ ቀትላ፣ እሳ ትቐትሎ፣ ኣብ ስድራ ቤት እውን ዘይተደልየ ደምነት ኣትረሉ ማለት እዩ። ስለዚ ኩልና የሕዋት ከምዚ ስነ ጥበበኛ ኣንቲኮ ሓውና ወይ ኣብርሃም ክብሎ ዝጸንሐ ኣነ ብጣዕሚ እዩ ዝስምዓኒ። ምኽንያቱ ሰብ ንቃል ኪዳን ኢሉ ክኣቱ ኣለዎ፣ ሰብ ንውላድ ኢሉ ክኣቱ ኣለዎ፣ ሰብ ንፍቕሪ ኢሉ ክኣቱ ኣለዎ። ንቢዝነስ ኢልካ ዝእቶ መርዓ፣ ምኽንያቱ እቲ ሽሙ ጥራሕ እዩ ካብ መጀመርያ ዝኸፍእ ዘሎ። ቢዝነስ፣ ቢዝነስ ንግዲ ኢኻ ትዋፍር። ቢዝነስ ቃል ኪዳን ዝበሃል የለን። ቢዝነስ ቃል ኪዳን የለን። ቢዝነስ ገንዘብ ትዋፍር፣ ገንዘብ ትእክብ፣ ኣብ ሸቐጥ ተዋፊርካ ጥራሕ ቢዝነስ ትብሎ። ሎሚ ግን ቃል ኪዳን ቢዝነስ ኮይኑ ሽሙ። ኦኬ። ስለዚ ብጣዕሚ ሕማቕ እዩ። ሰብ ንፍቕሪ ኢሉ ክኣቱ ኣለዎ፣ ሰብ ንውላድ ኢሉ ክኣቱ ኣለዎ። እሱ እዩ ከዓ እቲ መሰረት ናይ ሕብረተሰብና ማለት እዩ። ሕራይ፣ ሕጂ ኣብዚ ከምኡ ክበሃል ሰሚዕኺ ዶ? ንስኺ ሕጂ 13 ዓመትሲ ንፕሮሰስ ኢልኩም ሓሲብኩሞ ኣይትፈልጡን ኢኹም። ከመይ ጌርና ውላድ ንረክብ፣ ከመይ ጌርና ገለ። ሰብ በብምኽንያቱ ክመጽእ ክእል እንድዩ ናብ ስደት፣ መምጽኡ ምኽንያት ኣለዎ። ሕጂ ምናልባሽ ግን ጽቡቕ ዕድል ኣጋጢሞም ንሓዳር ንገለ ምስ ዘጋጥሞም ገለ ጸሊአንኦ ከለዋ ወይ ደስ ዘይበለን ከሎ ንፕሮሰስ ኢለን ይኣትዎ። ንስኺ ነተን ኣዋልድ እዚአን እንታይ ኢልኪ ክትምዕድየን ትኽእሊ? ንፍቕሪ ንሓዳር ደኣ እምበር ንፕሮሰስ ኢልክን ኣይትጸግዖኦም ክብለን። ምኽንያቱ ካብ ጽቡቑ ክፉእ እዩ ዝበዝሕ። ንግዚኡ ጽቡቕ ኮይኑ ክስምዓካ ይኽእል እንድዩ። ድሒሩ ግን ብጣዕሚ ከቢድ ስለ ዝኾነ ኣብ ዘይተደልየ ሽግር ስለ ዝእትወካ ንኺዳን፣ ንሓዳር፣ ንፍቕሪ፣ ንናብራ ኢልክን ደኣ እተውኦ እምበር ንቢዝነስ ኢልክን ወይ ንኸሰልጠኪ ፕሮሰስ ኢልክን ክትኣትዎ የብልክን እየ ዝብል ኣነ። ኦኬ፣ ክቡራት ተዓዘብቲ፣ ኣብዚ ንሪኦ ዘለና ምናልባሽ ኣብ ውሽጥኹም እውን ተሓታተትሉ፣ ነንሕድሕድኩም እውን ተዘራረብሉ። ኣብዚ ቻነል እዚ ከዓኒ ኮመንት፣ ሳብስክራይብ ግበሩ፣ ሕተቱ፣ ተሓታተቱ፣ በብግሩፕ ኮንኩም ዋላ ሕቶታት ክትምልሱልና ትኽእሉ ኢኹም። ንሕና ሓቲትና ኣለና እቲ ሕቶቲ። ናብ ወዲ ሃይለ ከስግረኩም እየ። ቅድሚ ናብ ወዲ ሃይለ ምስጋረይ ግን፣ ብሓፈሻ ዝሕዝን ነገር ኢና ኣብዚ ዓዲ ንርኢ፣ ኣብ ስደት ዳርጋ መብዛሕትኡ ማለት እዩ። እዚ ኸዓ ስደት ምዃኑ ስለ ዘይተርፎ፣ ኣብዚ 13 ዓመት ብዘይ ውላድ ሓዳር ፍቕሮም ኣጽኒዖም ክኸዱ ክትሪኦም ከለኻ፣ ገሊኦም ከኣ ኣብ 13 መዓልቲ ሓዳሮም ፈንጂ እትዮምላ ክትርኢ ከለኻ ብጣዕሚ እዩ ደሕዝነካ። ምኽንያቱ ክንደይ ወጻኢታት ወጺእዎ፣ ክንደይ ገለ ወጺእዎ፣ ኣብ 13 መዓልቲ። እንታይ ኣስተውዒለ ኣለኹ ንጆኪንግ ክኾነና፣ ቀደምሲ ኣብ ሓዳር ቅድሚ መርዓ ምግባርካ ዳስ፣ ሓጻውን፣ መለሊኽ፣ ጣዋሉ፣ ገለመለ ኢኻ ተምጽእ። ሕጂ ኣብዚ ምስ ኣምጻኻዮ፣ መርዓ ምስ ተወደአ፣ ሶኒ ሰሉስ ምስ ኮነ፣ ንዓ ናይ እንዳ ኩስቶ መለሊኽ ኣብጽሕ፣ ናይ እንዳ ኩስቶ ካራ ኣብጽሕ፣ ንዕመ ናይ ማሕበር ገለመለ በሃል። ሎሚ ኣብዚ ሕጂ ንሪኦ ዘለና ግን፣ በዓል መለሊኽ ይጸንዑ። ካብቲ ሰብሲ፣ ማለት ካብ መርዓትሲ መለሊኽ ይጸንዕ ኮይኑ፣ መለሊኽ ይጸንሕ፣ መርዓት ትፋኖ። ሕጂ ኣብዚ መለሊኽ ዝቕድመሉ ዝጸንዓሉ እዋን፣ ጓል ኣንስተይቲ ቅድሚ መለሊኽ ትኸደሉ እዋን ኢና በጺሕና ዘለና። ብጣዕሚ ዘስደምም ነገር እዩ፣ ምሽ ኣለካ? ኣብዚ እዚ ማለት ክነስተውዕሎ ኣለና። በጃኹም፣ በጃኹም፣ ከምዚ ደረጃ እዩ ተበጺሑ ዘሎ። እቲ ቃል ኪዳን ክሳብ ክንድዚ እዩ ፈኺሱ፣ ፈኪስ ኮይኑ። ሕጂ ንዓኹም ከም ኣብነት ዘምጸናኩም፣ ከም እንታይ፣ ከም መንእሰያት ምዃንኩም፣ ንኣሽቱ ምዃንኩም እምበር፣ ኣብ ሓዳር ንዓና ዝወለዱ ኣቦታትና 40 ዓመት፣ 50 ዓመት፣ 60 ዓመት እዮም ገይሮም። ንሳቶም ኣብ ቦትኡ ከሎ፣ ጽኑዕ ከሎ፣ እዞም ሕጂ ወለዶ ግን ልክዕ ናቱ መሓዝኩም፣ እዞም ኣርባዓታት፣ ኣርባዓን ገለን በጺሕኩም ዘለኹም፣ ካብኡታት ኣይትሓልፉን ኢኹም ዕድሜኹም። ሕጂ ንስኻትኩም ግን ልክዕ ናይ ኣቦታትኩም ሒዝኩም ከይተማነኹም ከይረኣኹም ንደቅኹም እንዳረኣኹም ነቲ ሓዳር እንዳረኣኹም መጀመርታ ነቲ ሓዳር ሕጂ ኸዓ ሕጂ እሞ ዝያዳ ከማን እንታይ ኮይኑ ይስማዓካ ንስኻትኩም ሲ ዋላ ሸይጣን እውን ኣብ መንጎ ዝኣትወኩም ኣይኮነን ተስፋ ዝቆረፀ ኮይኑ ይስማዓኒ። ሕጂ ገለገለ ሓዳር እንታይ ይብሉ መሲካ ሸይጣን ኣትዎ ወሪድዎ ሸይጣን ሓዳር ሓዳር ኣይከይድን። ኣበይ ደኣ ከይድ? ኣይከይድን እዩ። ባዕልኻ ጋብ ምስ ከፈትካሉ እዩ እቲ ሸይጣን ዝኣትወካ። ተረዲእካ ኣሎ? ምክንያቱ ሸይጣን ዝኣቱ ነይሩ እንተዝኾነ ኣብ ሓዳር ነቦታትና ማእትዎ። ሰይጣን ባዕሉ እዩ ዝሰጥሕ። ኦ፣ ሸይጣን ዝኣትወሎም ቦታታት ኢኻ ክትዓብስ ትኽእል። እወ፣ ሕጂ ንስኻ ግን ንሸይጣን ዝጽውዕ ስራሕ ትሰርሕ እንድሕር ኮንካ፣ ኣብ ባእስን ኣብ ገለን ዘለዎ ሸይጣን ኣሎ። ሸይጣን ኣብ ጸሎትን ገለን ኣይጸንሓካን እዩ። ኣብ ምክብባርን፣ እወ። ኣብ ምፍቓርን፣ ኣብ ሓወይ ሓፍተይ የለን። እንክባ ኣነ ቅድመኺ ባድፋኣኒ ገለ መለ ኣይጸንሕን እዩ። ሸይጣን የለን። ኣብ ከምኡ ይፈቱን እዩ። ኣብዚ ግን ኣነ ሕጂ እቲ ሸይጣን ድሓይሽ ኮይኑ ይስማዓኒ። ክሪኦ ከለኹ እዚ፣ ምኽንያቱ ንቃል ኪዳን፣ ዳርጋ ገዲፍዎ እዩ ከማን። እንታይ ኮይኑ ስምዓና ኣነ ናይ ብሓቂ ከም ዕላል ኮይኑ ክሪኦ ሸይጣን ስኸላ ባዕሎም ካባይ ይጎዱ፣ ባዕሎም ክምትንዎ እዮም፣ ሳልስቲ ክጸንሑ እዮም ደሓን ገለ ኢሉስ ከምዛ ኣብ ካልእ ዳይቨርት እያ ኣትዩ። ከምዛ ዝበልካዮ እኮ ለሊኽ ዝጸንዓሉ፣ በራድ ዝጸንሓሉ እወ፣ ግዜ መጺኡ። እወ፣ ኣብ ከምዚ ኢና ደረጃ። ሕጂስ ከምዚ ዓይነት፣ ክኸውን ሲ፣ ማለት ሲ፣ 13 ዓመት፣ ኣብ ሓዳር ጸኒዕኩም ንስኹም፣ 13 መዓልቲ ዘይጸንሕ ሓዳር። እሞ እዚ ኩሉ ክዳን፣ እዚ ኩሉ፣ ወጻኢታት፣ እቲ ኩሉ ገለመለ ኣውጺኻ፣ ዋላ ብወጻኢታት ክንሪኦ ከለናስ እሞ ከቢድ እንታይ እዩ። እዩ? ትካል እኮ፣ ዳርጋ ትካል ተጥፍእ ኣለኻ። ኣብዚ እዩ ዘሎ። ሕጂ፣ ሓደ ሓደ ዕላላት እንዳምጻና እንዲና ክንከይድ። ኣብ ካልእ ከኣኒ፣ እንታይ ይብል? ውስኽ ኣቢለ ብኣ ወዲ ሃይለ ሓወይ ኣፍ ገይረካ ደኣ እምበር፣ እንታይ ይብል? ንዓኹም እያ ንኽልቴኹም ሕቶ እያ እዚኣ።